ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። እዚ ናይ መዓልቲ ቃል ዝብል ፕሮግራምና እዩ። ሎሚ ድማ ነዚ መዓልቲ እዚ ንገለ ሰብ ንተስፋ፣ ንብርትዐ፣ ንሓይሊ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ብስለት ዝብል እዩ። ብስለት፣ ማቹሪቲ። ርኢኹም፣ ኣብ ህይወት ካብቶም ኣዝዮም መሰረታውያንን ኢምፖርታንትን ኣገደስትን ዝኾኑ ነገራት፣ ንዝሓዝናዮ ነገር ብግቡእ መልክዑ ክሳዕ መጨረሻ ጽባቐኡ ሓልዩ ክኸይድ ዘኽእለና ስለቲ ነገር ዘለና ብስለት እዩ። ብስለት ብጣዕሚ ኢምፖርታንት እዩ። መቐረት ናይ መግቢ ኣብ ምብሳሉ እዩ። መቐረት ናይ ነገራት ድማ ኣብ ኢድ ብሱል ሰብ ምስ ኣተዉ እዮም። ከምቲ መግቢ ምስ በሰለ ትኽክለኛ መቐረት ከም ዝብላዕ ዘግብር መቐረት ዝረክብ፣ ነገራት ድማ ክሳዕ ክንደይ ጽባቐን መልክዕን ይሕዙ ዝውሰን፣ ሒዝዎም ዘሎ ሰብ ስለቶም ነገራት ክሳዕ ክንደይ ብስለት ኣለዎ እዩ። ርኢኹም ኣሕዋት፣ ዘይበሰልናሎም ነገራት መልክዖም ከነባላሽዎ ንኽእል ኢና። ነቲ ዝኣተኻዮ ጎደና፣ ነቲ ዝጀመርክዮ ጉዕዞ፣ ንዕኡ እኹል ዝኾነ ብስለት እንተ ደኣ ዘይብልኪ ኮይኑ፣ ኣብቲ ነገር ከምቲ ከተድምዕዮ ዝግበአኪ ኣይተድምዕን ኢኺ። ርኢኹም፣ ብሱላት ነገራት ንብዙሕ ነገር ናብ ትኽክለኛ መልክዑ ዘምጽእ ዓቕሚ ኣለዎም። ብስለት ኣብ ኩሉ ናይ ህይወትና መዳያት ኢምፖርታንት እዩ። ኣብ ቢዝነስ ብስለት የድሊ፣ ኣብ ኣገልግሎት ብስለት የድሊ፣ ኣብ ማሕበራዊ ህይወት ብስለት የድሊ፣ ኣብ ሓዳር ብስለት የድሊ፣ ኣብ ትምህርቲ ብስለት የድሊ። ኣብ ኩሉ ናይ ህይወትና ጉዕዞ ነገር ትኽክለኛ መልክዑን ጽባቒኡን ንኽሕዝ ብስለት የድሊ። መጽሓፍ ቅዱስ ብዝተፈላለየ መንገዲ ኣብ መንፈሳዊ ህይወትና በእምሮ ብሱላት ክንከውን እዩ ዝምዕደና። መንፈሳዊ ህይወት ድማ ነብሱ ዝኸኣለ ብስለት ይደሊ እዩ። ምኽንያቱ ኣብቲ መንፈሳዊ ጉዕዞና፣ ኣብ ኣገልግሎትና ብትኽክል ክንከይድ ንደሊ እንተ ደኣ ኮይንና፣ ብብስለት ክንዓቢ ኣለና። መንፈሳዊ ብስለት ተደየለ፣ ናይ ኣእምሮ ብስለት ተደየለ፣ ብትኽክል ንነገራት ከይንጥቀመሎም ንኽእል ኢና። ብዙሓት ሰባት ብዙሕ ጽቡቕ ነገር ከለዎም ብትኽክለኛ መንገዲ ዘይጥቀሙሉ ስለቲ ነገር ብስለት ስለ ዘይብሎም እዩ። ርኢኹም፣ ብሱላት ኣገልገልቲ እንተ ደኣ ርኢኹም ኮንኩም፣ ብሱላት ኣገልገልቲ ንርእሶም ጠቒሞም ነቶም ዝኽተልዎም ክጠቕሙ ዝኽእሉ ሰባት እዮም። ብሱላት ኣገልገልቲ ንናይ ብዙሓት ህይወት ትኽክለኛ ኣቕጣጫን መንገድን ኣርኣያን ክኾኑ ዝኽእሉ እዮም። ምኽንያቱ ኣብ ኢድ ብሱል ዝኣተወ ነገር ትኽክለኛ መልክዑ ይሕዝ እዩ። መጽሓፍ ቅዱስ ኤፌሶን ምዕራፍ 4 ከምዚ ይብል፣ ጥቕሲ 11፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም ጓሶት መምሃራን ክኾኑ ሃበ። እግዚኣብሔር ኣምላኽ መምሃራን ዘተስአልና፣ ነቢያት ዘተስአልና፣ ሃዋርያት ዘተስአልና፣ ወንጌላውያን ዘተስአልና፣ ጓሶት ዘተስአልና፣ ክሳዕ ናብቲ እኹል ምልኣት ብጽሕና ንኽንበጽሕ፣ ኣብቲ ትኽክለኛ ናይ ማቹሪቲ ለቨል ንኽንኣቱ መታን ክረድኡና ኢሉ እዩ፣ መታን ክሕግዙና ኢሉ እዩ። ርኢኹም፣ ኩሉ ግዜ እግዚኣብሔር ዘተስአልና ሰባት ክምህሩና ከለዉ፣ ክምዕዱና ከለዉ፣ ንህይወትና ናብቲ ትኽክለኛ ናይ ብስለት ስፍራ እዮም ዘደይብዋ። ምኽንያቱ ኣምላኽና ብሱላት ክንኮነሉ ስለ ዝደሊ፣ ናብቲ ትኽክለኛ ናይ ብስለት ጎደና ዘብጽሕ ጸጋ ዘለዎም ሰባት ይህበና እዩ። ኢየሱስ ንዘለኣለም ጎይታ እዩ። ስለዚ ብስለት ብጣዕሚ ኢምፖርታንት እዩ። ብስለት ብጣዕሚ ኢምፖርታንት እዩ። ኣብ ዝኣተኹሞ ጎደና፣ ኣብ ዝኣተኽዮ ጎደና ብትኽክል ተዓዊተ ክወጽእ ይደሊ እየ እንድሕር ኢልክኒ፣ ሕቶይ ነቲ ነገር እቲ ክሳዕ ክንደይ ብስለት ኣለኪ? ርኢኹም፣ መንገዲ ክንጅምር ንኽእል ኢና፣ ጎደና ክንጅምር ንኽእል ኢና፣ ኣገልግሎት ክንጅምር ንኽእል ኢና፣ ቢዝነስ ክንጅምር ንኽእል ኢና፣ ሓዳር ክንገብር ንኽእል ኢና። እቲ ሕቶ ምጅማርን ምግባርን ኣይኮነን። እቲ ሕቶ ነቲ ዝጀመርናዮ ንፍጽሞ ዲና እዩ። ምኽንያቱ ዝተጀመረ ነገር ኣብ ፍጻመ ክበጽሕ ብስለት ይሓትት። ብዘይ ብስለት ዝጀመርካዮ ጎደና ኣብ ፍጻመ ከተብጽሖ ኣይትኽእልን ኢኻ። ብዘይ ብስለት ፍጻመ የለን። ናይ ፍጻመ ዋና መፍትሕ ብስለት እዩ። ናይ ፍጻመ ዋና መፍትሕ ብስለት እዩ። ስለዚ እዩ መጽሓፍ ቅዱስ ኩሉ ግዜ ደጋጊሙ ደጋጊሙ ብሱላት ክንከውን እዩ ዝምዕደና። ብሱላት ክንከውን እዩ ዝምዕደና። መጽሓፍ ቅዱስ ኣብ ቀዳማይ ቆሮንጦስ ምዕራፍ 14 ጥቕሲ 20 ከምዚ ይብል፣ ኣሕዋተየ፣ በእምሮ ሰብኡት ኩኑ፣ ሰብኡት ኩኑ፣ ብኽፍኣት ደኣ ህፃናት ኩኑ እምበር ብዛዕባ ኣእምሮሲ ቆልዑ ኣይትኹኑ። ሰብኡት ኩኑ፣ ብሱላት ኩኑ፣ ኣስተውዓልቲ ኩኑ፣ ቆልዑ ኣይትኹኑ። ምኽንያቱ ብስለት ተደየለ ቁልዕነት ኣሎ። ብስለት እንተሎ ቁልዕነት የለን። ብስለትን ቁልዕነትን ሕቖን ከብድን እዮም። ኣብቲ ብስለት ዘይብሉ ቁልዕነት ርእሱ ይገልጽ፣ ኣብቲ ቁልዕነት ዘይብሉ ብስለት ርእሱ ይገልጽ። ንቁልዕነት ካብ ህይወትና ዝኣሊ ወይ ድማ ንርእስና ካብ ናይ ቁልዕነት ጎደና ናብ ናይ ብጽሕና ጎደና ዘሳግራ ብስለት እዩ። ክሳዕ ክንደይ ብብስለት ንዓቢ፣ ክሳዕ ክንደይ መንፈሳዊ ብስለት ኣለና ኢምፖርታንት እዩ። ርኢኹም፣ ብጎይታ ዳግም ተወሊድና ናይ ጎይታ ነገር ኣብ ህይወትና ዋይ ደይ ንገልጾ፣ ካብቲ ሓደ ከይንገልጾ ዝኽልክለና ቁልዕነት ተደኣ ኣለና ኮይኑ እዩ። ቆልዑ ክርስትያናት ልክዕ ከምቲ ዓለም ትነብሩ እዮም ዝነብሩ። ቆልዑ ክርስትያናት ብስግኦም እዮም ዝምርሑ። ምኽንያቱ ስለ መንፈሳዊ ብስለት ዘለዎም ነገር ድሩት ስለ ዝኾነ። ስለዚ መስለኒ ጳውሎስ ክዛረብ ከሎ ኣብ ቀዳማይ ቆሮንጦስ ምዕራፍ 3፣ ኣብ ቀዳማይ ቆሮንጦስ ምዕራፍ 3 ከምዚ ኢልዎም ኣሎ፣ ኣሕዋተየ ኢልዎም፣ ኣነ ኸዓ ከም ንስጋውያን ከም ንቆልዑ ብክርስቶስ እምበር ከም ንመንፈሳውያን ክዛረበኩም ኣይኮነለይን እዩ። ገና ስጋውያን ስለ ዝኾንኩም ጸባ መገብኩኹም፣ ዕጽም ብልዒ ኣይኮነን። ገና ኣይከኣልኩምዎን፣ ሕጂ እኳ ኣይትኽእልዎን ኢኹም። ቅንኣት ባእስን ካብ ዝህልወኩምሲ ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ዶ ትኸዱ ኣየለኹምን? ርኢኹም፣ ማሕበር ቆሮንጦስ ሓደ ሽግር ተረኺብዎም። እቲ ጸጋ እኳ እንተተገልጸ፣ ነገር ግን ነቲ ዝግለጽ ዘሎ ነገር እኹል ብስለት ኣይነበሮምን። ስለዚ ጳውሎስ ጌና ቆልዑ ኢኹም ዘለኹም ኢልዎም። ከም ንቆልዓ ትዛረቡ እየ ደኣ ንዓኹም ክዛረበኩም ዝኽእል እምበር፣ ከም ብመንፈስ ዝበሰለ ሰብ ክዛረቦ ዝግበአኒ ክዛረበኩም ኣይክእልን እየ ኢልዎም። ምኽንያቱ ንዝበሰለ ሰብ ዝርድኦ ነገር ንቆልዓ ኣይርድኦን እዩ። ኢየሱስ ንዘለኣለም ጎይታ እዩ። ስለዚ ናይ ሎም መልእኽተይ ብብስለት ኩሉ ግዜ ንዕበ፣ ብብስለት ኩሉ ግዜ ንወስኽ። ናይ እግዚኣብሔር ቃል የብስለካ እዩ። ናይ እግዚኣብሔር ቃል ብሱል ሰብ፣ ማቹር ሰብ ይገብረካ እዩ። ብቓሉ እንተ ደኣ ክንቃነ ጀሚርና፣ ንዝሓዝናዮም ነገራት እኹል ብስለት ኣብ ህይወትና ከምጸልና እዩ። ብስለት ናይ ፍጻመ መፍትሕ እዩ። ሃሌሉያ። ስለዚ ብስለት ንኹልና ኣዝዩ ኣገዳሲ እዩ። ሓደ ጸሎት ብሓንሳብ ክንጽሊ ኢና ከምዚ ኢልና፣ ብኢየሱስ ስም ብቓልካ ኩሉ ግዜ ብብስለት እየ ዝመላለስ። ንነገራት ብግቡእ ዘግብር ብስለት ቃልካ ኣባይ ኣሎ። ብዕሽነት ኣይመላለስን እየ። ቃል ኣምላኽ ከመይ ከም ዝሓስብ፣ ከመይ ከም ዝዛረብ ምሂሩኒ እዩ። ኣሜን። ስለዚ ነቲ ናብ ናይ ብስለት መጀመርታ ዘእቱ ህያው ዝኾነ ጎይታና የሱስ ክርስቶስ ንዕረፍቲ፣ ንሰላም፣ ንህይወት፣ ንምድሓን ክኾነኩም ዘይተቐበልኩሞ፣ እዛ መዓልቲ እያ መዓልትኹም። እዛ መዓልቲ ኣይተሕልፍዋ። ንጎይታና የሱስ ክርስቶስ እንቕበለላ መዓልቲ ምድሓን ሎሚ እያ። ጽባሕ ኣበይ ከም ዘለኽን ከም ዘለኻን ጋራንቲ የብልካን። ስለዚ ኣነ ክድሕን ይደሊ እየ፣ ናይ ዘለኣለም ህይወት ክቕበል ይደሊ እየ ትብሉ ሰባት፣ እዚኣ ጸሎት እዚኣ ጸልዩ። ምኽንያቱ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን ስለ ዝብል፣ በዚ ጸሎት ኣብ ምድሓንን ጽድቅን ክትኣትዉ ኢኹም። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ ይኣምን ኣለኹ። ዋጋ ሓጢኣተይ ኩሉ ከም ዝኸፈሎ ይኣምን ኣለኹ። ስለይ ከም ዝሞተ ይኣምን ኣለኹ። ብሳልሰይቲ መዓልቲ ንጽድቀይ ከም ዝተስአ ይኣምን ኣለኹ። ንኢየሱስ ክርስቶስ ብምእማነይ ካብዛ መዓልቲ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። ኣሜን። እዛ ውሳነ ዝወሰንኩማ ሰባት እንቋዕ ሓጎሰኩም። ኢየሱስ ክርስቶስ ካብ ብዘሎ ኣበሳኹም ሓራ ኣውፂእኩም እዩ። በዚ ብታሕቲ ዘሎ ናይ ፌስቡክን ናይ ቴሌፎንን ስምኩምን ምስክርነትኩም ጽሒፍኩም ንጎይታ ከም ዝተቐበልኩም ንገሩና። ዘድልየኩም ሓገዛት ከነዳልወልኩም ኢና። ሻሎም።